زيغاتات كسابتي زرحق كبابيتات معورين بقعنا قلقلوت عنا زرخ بلو بايتان مفتار تعرتات كايت سانيحينو إيرترا كاب جزينا بجزي أب مرايت عنا بفلاي دما أب الشفانة كتابة تريو زلا قسقاس دما مرأينا يزي وهو تعريو سمناوي حتى أبزار استزياتو كيرلو بملكة أبطاب كاربيو إيرترا شتوتات لمعت ميلينيوم أبستوت أنا جزية كبتصحو تثبيت كابز جبرلن قدامت 4 هاجرات أفريقيا حنت مهانا علم لخم لكعيتات يموتو خمزلو سمناوي حتى تاجليتهم التي نزبر رخعبيت فنان زس النقص قاس بزبل رئيس استدلوا حتى إيرترا أب أقولت عنا زناد ونسيت كابز مزجبت له مداي حدا كلهم قلعوا كتابة زرخبلو بايتها مرقات أي بحر مبال كم وتسيتو حمام بوليو ملوك بملوك كاب هاجر كتفن كله نقلعوا زتك كالوت حماماتون بالعلم متن كم زنكيو متن موت تحت حمشت عمت قلعوا أبتحد درجة وريدو متن موت عديتات أبجزي وليد بعصر السعب زنبرة موتن ملكفتي HIV بالعلم متن من كل قالوا توسخي قلوح مرأة نايتي أمريت الناس تمزجبة قاس مهانو بريهم أب هاجراوي تشارتر إيرترا سفيروم جزيف وفرق جبر اللهم كابز أنحو عبيتي هاجراويان عمامات حدا كل زيجا كسبت زرحة كبابيتات بمعرينات ناتان بقعن أقلقلت عنا زرخبلو بايتها مفتاري زبلت سومنا وحتتا نزع لمازن موقع أب كل خبابيتات هاجر أب مودات تحت قرص المسالتيان كمون أب مملأ مسارحيتاتن قرباتن سفيح سرحة أب رأس مكيادو بمعريو سمويات عنا ببزحن مملوانون بقتصالنت كسر حلوت سنيحن مهلون بمملكات أقلقلت عنا أب إيرترا بمعرينتو يخون أدمعنتو لعل قاس كمزقب زخالن بقار تساما نايزي وهود سرح مخانو أغنزيبون عمام مرقاص بقوع أقلقلوت عنا أب إيرترا مسم واج شوتوتات لمعات مليونيوم زجمرة خمزي كون زملكة تحتتا حزب إيرتران مريح ودون كاب وان حرنتا وقالس جميروم بتقداسنت كسر حلول صنحو هاجراوي عمام مخانو بمتقاس زينا وان حرنتا وقالس تموكروزي نتي دحرنا صنت بصفحه زغصل عمام مرقاص معوري أقلقلوت عنا أب كل خبابيتات هاجر دلدول مسرت كم زخونو أسميرولوم كند مجلسي محبراو فتحي مرقاص معوري عدلات نزيغاتات مخانو زملكت سومنا وحتتا موداتا علامه حزبن منغستن إيرترا كل زيغا ابرحقن قربان كاب سنتن دحرتن تغلاغيلو بقوع محبراوي اغلغلوتات رخيبو زحاشن زمعبلن هيوت زستماقرلو كونت مفتاري دحر مبال كاب زبهاغي ملا حزب إيرترا زمن چو استراتيجي لمعاد منغستي إيرترا بفلسفنا محبراو فتحنا تمرحه نتيكن هانصو اندلي فتحاوي سرعات مسرت زخون دلدل بايتا ام منصاف كم زركب ارغاغيصوم ببوانو نسرحتنياتات ببزنفتفلو عودي كعقمهم كبن مبال سلطانتات يوهابيهم ازي دما بقاحتهم بريخو ادمعنتهم كبن مبال لعلا استواصو يزلوا ما غصلتا نايزي منستر نقدن اندسترن بقعات عقم سابو اب اهقراو نقدين معبال زحق السلطانه يبلهم فروين عقبو نزدلو تصبصاب إرسا تصفى مريم كتقربوا ሚኒስትሪ ንግድን ኢንዱስትሪን ምስ ህንዳዊ ኢንስቲትዩት ኣህግራዊ ንግዲ ብምትሕባር ናስታት 50 ሰራሕተኛታት መንግስትን ብሕታውያን ትካላትን ብቕዓቶም ኣብ ኣህግራዊ ንግዲ ንምዕባይ ዝዓለመ ስልጠና ሂቦም እቲ ኣብ ሆቴል ኤምባሲ ኣስመራ ዝተዋህበ ስልጠና ኣብ መንጎ ብዙሓት ሃገራትን ክልተ ወገንን ዝካየድ ልውውጥ ንግዲ ምዕባይ ተወዳዳርነት ንግዲ ኣብ ጽላት ሕርሻ ምርጫታትን ግምገማን ሃገራት ኣብ ንግዲ ንጥፈታት ፋይናንሳውያን ትካላትን ጥንቃቐ ምሕደራ ባጤራን ከምኡውን ኣህግራዊ ንግድን ፋይናንስን ዝብሉን ካልኦትን ምስ ኣምር ንግዲ ዝተኣሳሰሩን ዝተፈላልዩ ኣርስታት ዘጠቃለለ ነይሩ ሚኒስተር ንግድን ኢንዱስትሪን ኣቶ ስቲፋኖስ ሃብታብ ዘስምዖ ቃል ዕላማት ስልጠና ኣብቲ ዓውዲ ናይ ዝነጥፎ ዓመሰት በዓት ክብ ምባል ኣብቲ ጽላት ንዘሎ ዕድላት ብግቡእ ንምዝማዝ ብኡ ኣቢልካ ድማ ኣብ መንጎ ኤርትራን ህንድን ንዘሎ ተኽእሎታት ንግድን ምዕባይ ከም ዝኾነ ገሊፆም ሚኒስተር ስቲፋኖስ ኣስዒቦም ንግዳዊ ምልውዋጥ ኤርትራን ህንድን ካብ ዓመት ናብ ዓመት ዕብየት የመዝግብ ከም ዘሎም እቲ ስልጠና ድማ ነዚ ግምት ዘእተወ ምዃኑ ብምብራህ ንዘሎ ንግዳዊ ምልውዋጥ ኣብ ምድንፋዕ ኣገዳስነቱ ልዑል ከም ዝኾነ ኣስሚሩሎም ካብ ሰልጠንቲ ኣቶ ሚካኤል ሃይለ ኣቶ ሳልሕ ናውድን ወይዘሮ ሳባ ሓይሎምን ነሪና ብዝሃቦ ርእይቶም ኣብ ዝኾነ ንጥፈት ዘሎ ዓመሰል ንምብራኽ ስልጠና መሰረታዊ ምዃኑ ጠቒሶም ዝወስድዎ ስልጠና ንኣድማዕነቶም ዝድርዕ ብምዃኑ ብዝለዓለ ክድፋኣሉ ብምዝኻር ነቶም ከምዚ ዓይነት ስልጠና ዘይረኸቡ ዕድል ክወሃቦም ተላብዮም ረኺብናዮም ዘለና ተወሰና ውልቀ ሰባት ጥራሕ ኢና እዚ ግን ኣብ ውልቀ ሰባት ዝወሰን ነገር ኣይኮነን ብዝተኻእለ መጠን ንኹሉ ናይቲ ሚኒስትርታት زي قسموا تمرتي قسموا خلوا له ولا كن ساتون وين ايمصو اتم انستيتيوت اتم نز تمرتي قسمنا يا سبات اتزرخبنا يا تمرتي ناب كالوت نخلت تحلالفو نحنا وين قديت لنا نعماويل راح يكون زي ني بوليسي ديزاينرز ام نغزن اندستري راح يكون اب
ውሽጣዊ ንግዲ ይኹን ኣብ ወፃኢ ንግዲ ይኹን ኣብቲ ዘሎ ፖሊሲ እንታይ ምምሕያሻት ክግበር ኣለዎ ኣብኡ ዘተኮረ እዩ ስለዚ ዝነበረና ፖሊሲ ንፈልጦ ኢና ምዝ ዝቀሰምናያ ትምህርቲ ኣናፃፂርና ብኸመይ ነመሓሾ ብኸመይ ንልውጦ ዘኽእለና ትምህርቲ ስለረኸብና ኣብ ኣገልግሎት ዓብ ለውጢ ኸሪእና እዩ ብጣዕሚ ኣገዳስን ኣብ ስራሕና እውን ብዙሕ ለውጢ ክነምፃሉ ንኽእል ዓይነት እዩ ዝሓስብ ካብ ስልጣና እዚ ከመይ ጌርና እቲ ናይ ዘለና ናይ ወፃኢ ንግዲ ኣፍልጦ ንኸነማዕብል ዝሕግዝ ዓይነት ኮይኑ ረኺበዮ ብጣዕሚ ኣገዳሲ እዩ ኣብ ስራሕናስ ከነማዕብሎ ንኽእል ዓይነት ተዕሽሚ ኢለ ዝሓስብ ህዝብን ኣባላት ህዝባዊ ሰራዊትን ንኡሳን ዞባታት ተሰነይን ሃይኮታን ኣብ ሕርሻው ልምዓት ዓዲ ዑመር ኣብ ሙግናእ መሸላ ኣድማዒ ማእቶታዊ ንጥፈታት ከም ዘሰላሰሉ ወኪል ኤሪና ካብቲ ቦታ ሓቢሮም ንሳቶም ቀዳሞት ተረባሕቲ ፍርያት ናይቲ ኣብ ከባቢኦም ዝርከብ ሕርሻዊ ፕሮጀክትታት ምዃኖም ብምግንዛብ ኣብ ዝተፈላለዩ መድረኻት ተመሳሳሊ ማእቶታዊ ንጥፈታት ከካይዱ ከም ዝጸንሑን ውዳቢኦም ሕይሎም ክቕጽሎ ምዃኖምን ኣረጋጊጾም ኣባላት ህዝባዊ ሰራዊት ኣብ ንኡስ ዞባ ሃይኮታ ተኽል ኣባስ መላሽ ኣብ ዝሃቦ ርእይቶም ህዝብን ኣባላት ህዝባዊ ሰራዊትን ተዋሂዶም ዘሰላስልዎ ዘለዉ ማእቶታዊ ንጥፈታት ጽቡቕ ውፅኢት ይርከቦ ስለ ዘሎ ብተወፋይነት ከም ዝቕጽሎ ኣረጋጊጾም ነባሪ ሃይኮታ አቶ መሐመድ ስዒድን ነባሪ ተሰነይ አቶ አሕመድ ሓምድን በወገኖም ምስ ህዝባዊ ሰራዊት ተዋሂዶም ኣብ ሕርሻው ልምዓት ዓዲ ዑመር ዘካይድዎ ስራሕ ናይ መጀመርያ ከም ዘይኮነ ብምጥቃስ ኣቐዲሞም ኣብ ዝተፈላለዩ መዳያት ብውህደት ከም ዝሰርሑን እወታዊ ውፅኢት ከም ዝረኸብሎምን ኣረዲኦም ኣብ ንኡስ ዞባ ባረንቱ መሰረታዊ ጠለባት ማሕበራዊ ኣገልግሎት ንኽማላእ ቀዳምነት ተዋሂቡ ይስራሓሉ ከም ዘሎ ኣመሓዳሪት ንኡስ ዞባ አቶ አውሬሊዮ ጃኮሚኖ ምስ ነበርቲ ኣብ ዘካይዶ ርክብ ገሊጾም አቶ አውሬሊዮ ዛጊት ዝተዋደዱ ትካላት ማሕበራዊ ኣገልግሎት ኣብ ምዕባለት ከባብን ህይወት ህዝብን ኣበርክቶ ከም ዝገበሩ ብምጥቃስ ዝጎደለ መሰረታዊ ጠለባት ንምምላእ ይስራሓሉ ስለ ዘሎ ህዝቢ ተሳተፉ ከእዝዝ ኣዘኻኺሩ አቶ አውሬሊዮ አሲዒቡ ህዝቢ ተዋዲደናሉ ንዘለዋ ትካላት ብግቡእ ክትቀመለንን ክከናኸነንን ከምኡውን ቀጻልነትን ከውሕሳት ተሓሳሲቦም ነበርቲ ብወገኖም ኣብ መነባብሮም ተፈጢሩ ዘሎ እወታዊ ለውጢ ውፅኢት ናይቲ ብቐጻሊ ዝስራሓሉ ዘሎ መስርሕ ምውዳድ መሰረታዊ ትካላት ማሕበራዊ ኣገልግሎት ምዃኑ ጠቂሶም ዘይተዛዘመ ህንፃዊ ስራሓት ኣብያተ ትምህርቲ ክጻፈፍ ኣብ ገለ መደበራት ጥዕና ዘሎ ዋሕዲ መድሃኒትን ሞያውያንን ክፍታሕ ዝርግሐ ዝተማይ ከተማ ባረንቱ ቆላሕታ ክወሃቦ ታሪፍ ኣገልግሎት መጓዓዝያ ቁጥጥር ክግበረሉን ዝብልን ካልእን ርእቶታትን ለበዋታትን ኣቕሪቦም ኣብ ንኡስ ዞባ ሓጋዝ ምዕሩይን ብቑዑን ኣገልግሎት ጥዕና ንምስፋሕ ኣብ ዝካየድ ዘሎ ጻዕሪ ተራ ሕብረተሰብ ክዓዝዝ ጨንፈር ሚኒስትሪ ጥዕና ናይቲ ንኡስ ዞባ ንጥፈታቱን ንምግምጋም ኣብ ዘተኻየደ ኣኼባ መዘኻኸሪ ቀሪቡ ኣብቲ ኣኼባ ትካላት ጥዕና ጸብጻብ ንጥፈታትን ምስ ኣቕረባ ሓላፊ ምምሕዳርን ፋይናንስን ሚኒስትሪ ጥዕና ዞባ ዓንሰባ ኣቶ ዘካርያስ ዕቑባ ስላሴ ኣብ ዘስምዖ ቃል ተመሓላለፍትን ዘይተመሓላለፍትን ሕማማት ኣብ ምቁጻርን ድሕነት ኣደን ህፃናትን ኣብ ምውሓስን ኣብቲ ንኡስ ዞባ ዝተደኮና ትካላት ጥዕና ዝምስገን ዕማም የካይዳ ከም ዘለዋ ጠቂሱ ንዝበለፀ ውፅኢት ሰብ ሞያ ጥዕና ብዝለዓለ ክነጥፉ ምትሕባር ሕብረተሰብ ድማ ከይፍለዮም ኣዘኻኺሮም ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጂ ብወገና ኣብቲ ንኡስ ዞባ ምዕሩይን ብቕዓቱ ዝተረጋገፀን ኣገልግሎት ጥዕና ንምብፃሕ ሓያል ጻዕሪ ይካየድ ከም ዘሎ ብምሕባር ንጥፈታት ምውጋድ ጎዳእቲ ልምድታት ግና ከም ዝድለስ ከም ዘይሰምጎመ ሰብ ሞያ ጥዕናን ህዝብን ተዋሂዶም ጻዕርታቶም ክሕይሉ ኣተሓሳሲቦም ወይዘሮ ኣምና ስዒባ ሚኒስትሪ ጥዕና ምስ ኩሎም ኣካላት መንግስትን መሻርክትን ብምትሕባር ኣብ መዳይ ጥዕና ክብፃሕ ዝተወጠነ ሸቶ ኣብ ምዕዋት ልዑል ጠመተ ተዋሂቦ ክስራሓሉ ብምልባው ምምሕዳር ንኡስ ዞባ ካብኡ ዝሕተት ከማልእ ቁርብ ምህላው ኣነፂራ ተሳተፍቲ ኣብ ምምሕዳር ከባቢ ሓሻይ ፋሒለን ዝርከባ ዓድታት ንዝወሃብ ክታበት ፖልያ ቁርባት ክኾና ኣብ ምምሕዳራት ከባቢ ኣወንጀሊን ፋናን ኣገልግሎት ቀዳማይ ረድኤት ክዋደድ ቀፅሪ ዘይብሉ መደበራትን መመንጨዊ ፀሓያዊ ፀዓት ዘይብለን ትካላት ጥዕናን ክስራሓለን ሕሙማትን ነብሰ ጾራትን ዘመላልሳ ኣምቡላንሳት ክውስኻ ከምኡውን ከም ዝመርሖ ከባቢያዊ ፅሬት ብዝሰፍሐ ቅፅል ተላብዮም ኣብ ንኡስ ዞባ ሓጋዝ ኣብ ከባቢታት ከርመድ ሓሻይ ግላስ ኣሸራን ዓዲ ፍካይን 5 ትካላት ጥዕና ኣብ ከተማ ሓጋዝ ድማ ኮማዊ ሆስፒታል ከም ዘሎ ሰነዳት ንኡስ ዞባ የመልክት ሎሚ ዓመት ንሓምሻይ ግዚኡ ዝካየድ ዘሎ ዙር ሩዋንዳ ትማላ 45 መድረኹ ቀፂሉ ውዒሎም ምሉእ ትሕዝትኡ ጋዜጠኛ ስፖርት ኣማኒኤል ኣልኣዛር ኣዳሊወሎ ሰዕብዩ
لو عمتنا حمشاي جزء زكاية زلو زرواندا تمال عربي حمشاي مدرخو كاب كتما موهانجا جميرو أب كتما هيابا بزازة موددر كتسيلو عيل نيروم زي 204 كيلومتر رحك الشفن وددر بزي كاتاني مود أتحموش كيلومتر كل زبازو مدرخي نيروم بومن تردما أمونغو توم حيالاتن توادادرتن تقرارنتي كمتي زد الله فتاني زبهال متلاخ أير أيون كبهالي كاليوم أبزو ددر ولد أقرر أسبيكو أماني الجبرز جابير تاشعي رؤسون لعلي 3 كيلومتر هادي مكمزو عليه حلفي تكنيك كلب أسبيكو أتو برهانه كابتبوتا بتليفون حبيروم أمود أتدمه نتو ددر الجراوي عز الدين لعقاب تعويت اللوم أرون دبرت ينشاب عيتر تاك حزن كله برغتي ما ندمه تاشعي درجة بمحزو ددرون فتس إمام اللوم بزي كازي متكل إيوب عسراي ترتا بمحز أو تزازيموم أقدم بيلو كم استقلت اتنايت مالي مدرخ فتان بزي منبرو أمونغو تقرر متزمت اللوت يلن متكل إيوب دما أم بس عقم رابعي معلتو كوديا كيل اللوم دوب أفريقيا وديلان بكل تدغن 18 تكاليتن نمتكل بليصو مريحنت بيج اماليا كحزن كلو اسبيكو دمات مالي بدوب افريقايت كلب MTN نز تنص فلاغا كاب 55 ناب 9 تكاليتات بيباطولام